ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ኩሉ ኩርናዓት ዓለም ብምዃን ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልቲ መደብና። ታሪኻዊ ውድድር ፍልጠት ቡያ ከም ትፈልጥዎ ቀጻሊ ውድድራት ተካይድ መደብ እያ። ንሎሚ እውን ከም መቐጸልትኡ ናብ ኮሌጅ ጥዕና ኣስመራ ብምኻድ ምስ ተምሃሮ ናይ ዝተፈላለየ ዓውዲ ሓጺር ዝኾነ ውድድር ኣካይድና ኣለና። ንሎሚ ቀዳማይ ክፋል ናይ ቀዳማይ መድረኽ ሒዘልኩም ክመጽእ እየ። ክሳብ መወዳእታ ክትከታተሉ ብኽብሪ ይዕድም። ሕራይ፣ መጀመርታ ተወዳደርቲ እምበኣር ናብ መድረኽ ክእትዎም እየ። ብጣቕዒት ተቐበሉለይ። ዩኤል ዓንደማርያም፣ ሄራን ተስፋማርያም፣ ዓወት ዮሃንስ፣ ኣማኑኤል ኢዮብ። እንኳዕ ደሓን መጻኹም። ቀዳማይ ተወዳዳሪ ዩኤል ዓንደማርያም ኢኻ። ከመይ ቀዳማይ ምዃን? ጀማሪ ኩሉ ግዜ ምዃን እፈቱ እየ ብነብሰይ እውን። ብሓቂ? እሞ ጽቡቕ ዕድል ጌርካ። Thank you። ምስ ነብስኻ ከተላለየና፣ ሙሉእ ስምካ፣ ካበይ መጺኻ? ስመይ ዩኤል ዓንደማርያም ይበሃል። ካብ ኣስመራ እየ። ዲፓርትመንት ከዓ ኢንቫይሮንመንታል ሄልዝ ማለት እዩ፣ ፈርስት ይር። ጽቡቕ። ኢንቫይሮንመንታል ሄልዝ ብዛዕባ እንታይ ተጽንዕ ዲፓርትመንት እያ? ብዕምቀት ከተረዳእና መታን። ኢንቫይሮንመንታል ሄልዝ ካብ ሽማ እውን ክንትርጉማ ንኽእል ኢና። ብዛዕባ ሄልዝ ኤንድ ኣብ ኢንቫይሮንመንት ዘሎ ሄልዝ ምቁጽጻር ማለት እዩ። ጠቕላላስ ብትግርኛ ክንትርጉማ ከለና ከዓ ተቆጻጻሪ ጥዕና ናይ ኢንቫይሮንመንት ማለት እዩ። እሺ፣ ጽቡቕ። ናብ ሕቶና ዶ ክንኣቱ? ኦኬ። ተዳሊኻ ዲኻ? ተዳልየ። ሕዝ በል፣ ቀዳመይቲ ሕቶኻ ትስዕብ። ወጻእተኛታት ወይ ገያሾ ደቂ ሃገር ሓደስቲ ሕማማት ተሰኪሞም ብምምጻእ ኣብ ልዕሊ ህዝቢ ሓደጋ ጥዕና የውርዱ እዮም። ሸሮኽ ፍንጣጣን ናብ ሃገርና ካበይ ከም ዝመጸ ይንገር። ሸሮኽ እኮ ካብ እዚ ማእከላይ ምብራቕ ወይ ሚድል ኢስት ኤንድ እዚ ፍንጣጣ ከዓ ፖርቱጋላውያን ካብ ኣዕራባውያን፣ እዚ ኣዕራብ ነጋዶን እዩ ናብ ሃገርና ዝኣቱ ነይሩ። ሙሉእ መልሲ። ወጻእተኛታት ወይ ገያሾ ደቂ ሃገር ሓደስቲ ሕማም ተሰኪሞም ብምምጻእ ኣብ ልዕሊ ህዝቢ ሓደጋ ጥዕና የውርዱ እዮም። ሸሮኽን ፍንጣጣን ከኣ ናብ ሃገርና፣ ሸሮኽ ካብ ማእከላይ ምብራቕ፣ ፍንጣጣ ከኣ ምስ ምምጻእ ፖርቱጋላውያን ወይ ከኣ ነጋዶ ኣዕራብ ከም ዝመጸ እዩ ዝንገር። ስለዚ ክልቲኤን ስለ ዝመለስካየን ሙሉእ ነጥቢ ረኺብካ ኣለኻ ማለት እዩ። ብጽቡቕ ጀሚርካ። ሕራይ፣ ካልኣይቲ ተወዳዳሪት ሄራን ኢኺ። እንኳዕ ደሓን መጻኺ። እንኳዕ ደሓን ጸናሕኪ። ሄራን፣ ምስ ነብስኺ ከተላልይናን ዓውደ ትምህርትኺ ኸኣ። ሕራይ፣ ሽመይ ሄራን ይበሃል። ቀዳማይ ዓመት ተማሃሪት ደንታል ቴራፒ። መጀመርታ ደንታል መምረጺየይ ካስ ከምዚ መልክዕሲ፣ ከምዚ ብተፈጥሮይስ መጀመርታ መልክዕ ክትርኢ ከለኻስ ስኒ ፍሽኽታ ኣብኡስ መልክዕ ኣሎ። ሕጂ ብኸምኡ ዝተበገሰ ይመስለንስ ኣብ ስኒ ዘለና ኣረኣእያ ወይ ጽባቐ ናይ ስኒ ስለ ዘስተውዕል ብኸምኡ እዩ ደስ ይብለኒ። ብፍላይ ከኣ ኣብኡ ኣብቲ ስራሕ ኣቲኻ ክትሰርሕሲ ንዓይሲ ኢንጆይ ስለ ዝገብሮ ደንታል መሪጸ። ከማኺ ኩሉ ሰብ ምልኩዕ ስኒ ክህልዎሲ ተዋፊርኪ ኣለኺ ማለት እዩ ብስራሕ። እወ። ጽቡቕ በሊ። ቀዳመይቲ ሕቶ ኣላ። ብዛዕባ እዚኣ ግን ብዙሕ ዝበሃል ክህልወና እዩ። ናብ ሕቶ ከስግረኪ። መጽሓፍ ታሪኽ ዘመናዊ ሕክምና ኣብ ኤርትራ ብመን ተደሪሳ? ብመን ተሓቲማ? መዓስ ተሓቲማ? ደራሲኣ እኮ ነጋሲ ኣጆኺ፣ ግዜ ተጠቀምሉ። ኦኬ፣ ደሓን። ዝተሓትመሉ ቦታ ከኣኒ ፍራንቸስኮ ኣስመራ ኣብ 2019። ሓታሚ መጽሓፍ ከኣ ነጋሲ። ኣይመለስክየንን ኣለኺ እንዲኺ፣ ግን ግዜ ከተጠቀምለን እስከ ኣጆኺ። ብመን ተደሪሳ? ብመን ተሓቲማ? መዓስ ተሓቲማ እያ ትሓቶ? ዝተሓትመትሉ 2019። ኣይኮነትን። ኣጆኺ ፈትኒ። ተቐራሪብኪ ኣለኺ። 2018። ክንደይ ነጥቢ? ሓንቲ ነጥቢ ረኺብኪ ኣለኺ። ሳላ ዝፈተንኪ ክሳብ መወዳእትኡ ፈሊጥክያ። መጽሓፍ ታሪኽ ዘመናዊ ሕክምና ኣብ ኤርትራ ብመን ተደሪሳ፣ ብመን ተሓቲማ፣ መዓስ ተሓቲማ እያ ትብል ነይራ እታ ሕቶ። ብገዲም ተጋዳላይ ዶክተር ተኸስተ ፍቓዱ፣ ኣብ 2018 እያ ተሓቲማ፣ ብኣሕተምቲ ሕድሪ ከኣ ማለት እዩ። ገለ ካብቲ ምኽንያት መድረሲኡ መታን እዚ ንእሽተይ ወለዶ ቅድምሲ ሕጂ ኣይኮነን ዘመናዊ ሕክምና ተኣታትዩ ብዙሕ ታሪኽ ከም ዝነበሮን፣ ወለድና ከኣ ብዙሕ ኣፍልጦ ከም ዝነበሮን ንምግላጽ እዩ ጽሒፍዋ። ከምኡ እውን ከም መበገሲ ክትከውን እዩ ጽሒፍዋ። ስለዚ ብዙሕ ሰብ ከንብባ እውን ተመራጺ እዩ ማለት እዩ። ዓወት ናባኻ እየ፣ ሳልሳይ ተወዳዳሪ። እንቋዕ ብደሓን መጻኻ። እንኳዕ ደሓን መጻእናኹም። ምስ ነብስኻ ከተላለየና። ስመይ ዓወት ዮሃንስ ይበሃል። ዝመጻኹሉ ኣድራሻይ ካብ ዓረዛ። ኣብዚ ሕጂ ከኣኒ ካብ ዲፓርትመንት ኦፍ ሜዲስን፣ ሜዲስን ማለት ሕክምና ወይ ከኣ ሓፈሻዊ ሓኪም ማለት እዩ። ጽቡቕ። ተምሃራይ ክንደይ ዓመት ኢኻ? ተምሃራይ ሳልሳይ ዓመት። ኩሉ ሰብሲ ክዓቢ ከሎ፣ ኩሉ ንእሽተይ፣ ሕጂ ዶ ክንሕሽኸና እሞ ምስ ዓበኻ እንታይ ትኸውን ይበሃል ምሽ? ወይ ሓኪም ወይ ከኣ ፓይለት እዩ ድብል። ሕጂ ኩሉ ግን ኣይከውንን እዩ። ካብቶም ብንእሽቶም ሓኪም ክኸውን እየ ደሊ እናበልካ ዲኻ ትዓቢ ነርካ? እዋ፣ ብንእሽተይ እኳ ፓይሎት ክኸውን እየ ዝደሊ ነይረ። ካብኡ ግን ብዙሕ ረቋሒታት ስለ ዘለዎ ፓይሎት ክኸውን ኣይከኣልኩን። ብድሕሪኡ ኸኣ ናብ ሜዲስን መሪጸ ማለት እዩ። ካብቲ መምረጺኻ ምኽንያት ገለ እንታይ እዩ እስከ? ኣብ ሕክምና ክትነጥፍ? ካብቲ ቀንዲ መምረጺየይ እኳ ግድላት እፈቱ እየ። ግድላት ማለት ዘይተፈትሑ ሕቶታት ገለ ማለት እዩ። ኣብ ከምዚኦም ነዚኦም ምፍታሕ ከኣ ብጣዕሚ እዩ ደስ ዝብለኒ። ኣብ ሜዲስን ክትሪኦ እንከለኻ ከኣኒ ነቲ ሕሙም ወይ ነቲ ካልእ ጋን ኮይንዎ ዘይተረድኦ ብዛዕባ ሕማሙ ዘይፈለጠ ንስኻ ፈሊጥካ ንዑ ክትሕክሞ ወይ ክትኣልዮ ከለኻ ከኣ ዝያዳ ባህታ ፈጥረለይ፣ ብኸምዚ እየ መሪጸያ። ጽቡቕ፣ ጽቡቕ ምኽንያት እዩ። ናብ ሕቶኻ በል ከብለካ፣ ናብ ቀዳመይቲ ሕቶኻ። ናብ ከባቢና ዝመጸ ቀዳማይ ሓኪም ኣይተርፍን እዩ ተባሂሉ ዝእመነሉ ሓኪም መን ይበሃል? ዶክተር ጆ በርሙደዝ። ሙሉእ መልሲ። ናብ ከባቢና ዝመጸ ቀዳማይ ሓኪም ከይኮነ ኣይተርፍን እዩ ተባሂሉ ዝእመነሉ ሓኪም ዶክተር በርሙደዝ እዩ ዝበሃል። ዶክተር በርሙደዝ ብጀካ ኣብቲ ሕክምና ዝነጥፍ ምስ ካልኣዩ ቀሺ ብምዃኑ፣ ኣብዚ ከባቢ ዝነበረ ባህላዊ ፍወሳ ኣገባብ ሕክምና ኣብ ምስናድ ዓቢ ኣበርክቶ ዝገበረ ዶክተር እዩ ነይሩ። ከምዚ ከማኻ ከኣ ሰባት ምሕጋዝ ዝፈቱ ዝነበረ ማለት እዩ። ራብዓይ ተወዳዳሪና ኣማኑኤል፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ምስ ነብስኻ ከተላለየና ኣማኑኤል። ሽመይ ኣማኑኤል እዮብ ይበሃል። ተምሃራይ ሓምሻይ ዓመት ሜዲስን ማለት እዩ። ጽቡቕ። ናብ ሜዲስን ዘእተወካ ምኽንያት እንታይ ነይሩ ንዓኻኸ? ከምዚ ክብሎ ዝጸንሐ ዓወት፣ ኩሉ ሰብሲ ዶክተር፣ ፓይሎት ገለ እዩ ዝደሊ። ኣነ ግን ኩሉ ክኸውን እየ ዝደሊ ነይረ። ሕጂ ሓኪም ከኣ ኩሉ እዩ። ሕጂ ኩሉ ክኸውን ስለ ዝደለኹ እየ ሓኪም ኮይነ ማለት እዩ። ጽቡቕ። ሓቅኻ ኢኻ፣ እሰማማዕ እየ። ቀዳመይቲ ሕቶኻ በል ሕዝ። ቅድሚ 16 ክፍለ ዘመን ኩሎም ለበዳዊ ሕማማት ብሓፈሻ እንታይ ተባሂሎም ይግለጹ ነይሮም? ሕማም ተላገብ ወይ ፌራ። ሙሉእ መልሲ። ሙሉእ መልሲ ኣማኑኤል። ቅድሚ 16 ክፍለ ዘመን ኩሎም ለበዳዊ ሕማማት ብሓፈሻ ሕማም ተላገብ እዮም ተባሂሎም ዝጽውዑ ነይሮም። ምኽንያቱ ነጸርታ ናይ ሕማም ስለ ዘይነበረ ኩሉ ካብ ሰብ ናብ ሰብ ዝመሓላለፍ ዘበለ ሕማም ብተላገብ ወይ ፌራ እዩ ዝጽዋዕ ነይሩ ማለት እዩ። ቀዳመይቲ ራውንድ ከመይ ጸኒሓ? ቀዳመይቲ ዙር ተረጋጊኩም ዶ ሕጂ ቁሩብ? ናብ ካልኣይቲ ሕቶና በል ከነብል ኢና። ዮኤል፣ ኣብዚ ናይ ኣከባብያዊ ጥዕና መጽናዕትኹምሲ እቲ ቀንዲ ትጸቕጥሉ ረቋሒ ወይ ከኣ ኣብ ኣከባቢ ጥዕና ንኽህሉስ እቲ ቀንዲ ክህሉ ዘለዎ ነገር እንታይ እዩ? ካብቲ ቀንዲ ዝበሃል እኮ ኣገባብ ጓሓፍ ምጉሓፍ ማለት እዩ። ጽሬት ዓይኒ ምድሪ ወይ ሰቓቕ ማለት እዩ። ካልኣይ ኣብ ሕክምናታት ከኣ መሳርሒ ሕክምና ከም ኒድልስ ኣሎ፣ ወላ ብሌድስ ኣሎ፣ እዚ ኩሉ በላሕቲ ነገራት። በላሕቲ ነገራት ማለት እዩ። ንሕማም ከላግብ ዝኽእል ናብኡ እዩ ጸቒጥካ እቲ ስራሕ ትስራሕ። ጽቡቕ። ምጉሓፍ ካብ ኣልዓልካ፣ እዚ ኤክስፓየር ዝኾነ መድሃኒታት ወይ ድማ ኣብ ገዛ ብዙሕ ሰብ ሒሹኒ ኢሉ ድገድፎ መድሃኒታት ኣሎ፣ ዝተኣዘዘሉስ ደይውድኦ። ክጉሕፎ ምስ ዝደሊ ወይ ግዜኡ ምስ ዝሓልፍ ኣበይ እዩ ክጉሕፎ ዘለዎ ሰብ? ሕጂ እኮ እቲ ኣገባብ ኣጓሓሕፋ ኣብዚ ሕብረተሰብና ድኾነ ዓይነት ጓሓፍ ብሓንሳእ እዩ ዝጓሓፍ። ቀንዲ እቲ ክስርሓሉ ዝግብኦ ዘሎ ሕጂ እውን እቲ ላዕለዋይ ኣካል ክሰርሓሉ ዘለዎ ማለት እዩ። ዓይነት ጓሓፍ ምስ ነናቱ ማለት እዩ ክትፈልየሉ፣ ናይ ሜዲሲን፣ ናይ ፕላስቲክስ፣ ናይ ዝተወደአ ዝኾነ ባይ ፕሮዳክትስ፣ ናይ ከምዚ እንበልዖ ነገራት ማለት እዩ። እዚ በበይኑ ይጓሓፍ እሞ እቲ ነናብ ቦትኡ ጨንፈራት ዝቕበሎ ይግበር እሞ እዚ ናይ መድሃኒት ገለ ድበልክዮ ከዓ እሱ ሕጂ ብዙሕ ጉድኣታት ስለ ዘውርድ ኣብ ደገ እንድሕር ተጓሒፉ ማይ ክሃርሞ ክእል፣ ምስቲ ማይ ሪኣክት ክገብር፣ ናብ ሓመድ ምስ ኣተወ ገረብ ካብኡ ምስ ወሰደ እቲ ኢፌክሳይድ ናቱ ክሰርሓልና ይኽእል እዩ። ሶ ሕጂ እዚ ናይ መድሃኒት ዘሎ፣ እተን ናይ መድሃኒት ፋርማሲታት፣ እተን መድሃኒት ዝስራሓ ትካላት ማለት እዩ፣ ብኡ ተቐቢለን ዝደልየን ፕሮዳክትስ ወሲደን ነቲ ጓሓፍ ክጥቀማሉ እውን ከምኡ ዓይነት ሓሳባት ነምፅእ ኢና ማለት እዩ። ፅቡቕ። ኣብ ግብሪ ክውዕል ከዓ ናይ ህዝብን ናይ ላዕለዋይ ኣካል ፃዕሪ የድሊ ማለት እዩ። ናትኩም ከዓ ዶካትር ምስ ኮንኩም ብዓብዩ ማለት እዩ። ካልኣይቲ ሕቶ ካበል ትስዕብ። ኣብ እንኩሉ ዝነበረት ናይ ሚስዮን ሕክምና ኣብ ዘይምቹእ ቦታ ኮይና ኣገልግሎት ክትህብ ድሕሪ ምጽንሓ ኣብ 1897 ናበይ ቦታ ግዒዛ? ናብ በለዛ። ሙሉእ መልሲ። ሙሉእ መልሲ ዮኤል። ኣብ እምኩሉ ዝነበረት ናይ ሚስዮን ሕክምና ኣብ ዘይምቹእ ቦታ ኮይና ኣገልግሎት ክትህብ ድሕሪ ምጽናሕ ኣብ 1897 ናብ በለዛ እያ ግዒዛ። እምኩሉ ካብተን ናይ መጀመርታ ሕክምናታት ኮይና ብዙሕ ኣገልግሎት እያ ትህብ ነይራ። ናብ በለዛ ምስ ከደት እውን እቲ ኣገልግሎታ መሊሱ ወሲኹ እምበር ኣይጎደለን። ሄራን ናባኺ እየ። ካልኣይቲ ሕቶ ኸያ። ኢጣልያ ንኤርትራ ግዝኣታ ንምግባር ምስ መጸት ዘተኣታተወቶ ፈላሚ ጉዱር ክታበት ናይ ምንታይ ነይሩ? ናይ በዲዶ። ሙሉእ መልሲ። ሙሉእ መልሲ ሄራን። ኢጣልያ ንኤርትራ ግዝኣታ ንምግባር ምስ መጸት ዘተኣታተወቶ ፈላሚ ጉዱድ ክታበት ናይ ክታበት ጸረ በዲዶ እዩ ነይሩ። ምክንያቱ በዲዶ ኢጣልያውያን ምስ መጹ ሲ ኣዝዩ እዩ ኣስካሕኪሕዎም። ኤርትራ ከዓ ብመሳፍንቲ ብድርቂ ኣዝያ ተሳጫ ስለ ዝነበረት እቲ ቀንዲ ጸላኢኦም ሲ ሕማማት እዩ ነይሩ። ብኸምኡ ከዓ ተቐዳዲሞም ናብ ክታበት እዮም ዝጓየዩ ነይሮም ማለት እዩ። ዓወት ተመሊሰካ ኣለኹ። ዓወት ስለምንታይ ወፂኣትካ? ዓወት ናይ ስድራኻ ስለ ዝኾንካ ድዩ ዋላ ካልእ ትርጉም ኣለዋ? ኣብ 22 ጉንበት እየ ተወሊደ። ኣብቲ ከባቢ ጉንበት ስለ ዝነበረ ከዓ ዓወት ኢሎምኒ። ዓወት ኤርትራ። ጽቡቕ። ኣብዚ ሜዲሲን ሲ ትሕመ እዩ፣ ኣነ ዝበልክዎ ኣይኮነን። ግን ኮሌጅ ጥዕና ሲ ከም ካልኦት ኮሌጃት ማሕበራዊ ህይወት ሲ ብዙሕ የብለንን ትበሃል። ከመይ እያ እዚኣ፣ ሓቂ ድያ? እቲ ተምሃሮ ሲ ንፉዓት ስለ ዝኾኑ ጣሃታት እንድዮም ኩሉ ግዜ ኣብ መጽናዕቲ እዮም። እቶም ጥቓ ኣስመራ ገዝኦም ከዓ ገዝኦም እዮም ምልስ ምልስ ትብሉ እምበር ማሕበራዊ ህይወት ሲ ደሓን እዮም ገለ ኢኹም ትበሃሉ። ኣነ ኣይኮንኩን። ኮሌጅ ዓዲ ቀይሕ እዮም። ከነላግበሎም። ዓበይቲ ዝኾነ ማሕበራዊ ህይወት እዩ ዘለዎ እዚ። ከምቲ ንሳቶም ዝለመድዎ ዘይኮነስ ካብኡ ዝማዕበለ ማለት እዩ። ውፁእ ጸለመ እዩ። ከመይ ዓይነት ኣፕዴት እንደሆነ ማለት? ልክዕ ምስቲ ብርትዐ ናይቲ ትምህርቲ፣ ምስቲ ጽበት ናይ ግዜ ገለ ኩሉ ይኽእል እንዲ። ሕጂ ማሕበራዊ ህይወት ማለት ከዓ ምዝንጋዕ ገለ ማለት ዘይኮነሲ ብሓደ ኮንካ ምጽናዕ፣ ምድግጋፍ፣ ዲስካስ ምግባር ወይ ገለ ዝኣመሰሉ ንኩሉ የጠቓልል ማለት እዩ። ነዚ ክትገብር ተኾንካ ከዓ ኣብዚ ኩሉ እኹል ቦታስ ኣለካ። ተዳሊኻ ኣላ ኢኻ ጸኒሕካ ምሽ? ናይ ብሓቂ ትዕግብ መልሲ እያ። ናብ ሕቶና ክነብል ሕጂ። ጠንቂ ናይቲ ምስ ምምጻእ ኢጣልያውያን ኣብ ኤርትራ ጥሪት ዘህልቕ ሕማም ጉልሓይ እንታይ እዩ? ምስተን ካብ ህንድን ኣውስትራልያን ዝመጻ ከብትን ኣፍራስን ዝመጸ ሕማም ጉልሓይ ምስኡ እዩ ማለት። ሙሉእ መልሲ፣ ሙሉእ መልሲ። ጠንቂ ናይቲ ምስ ምምጻእ ኢጣልያውያን ኣብ ኤርትራ ጥሪት ዝህልቕ ሕማም ጉልሓይ ካብ ኢጣልያውያን ካብ ህንድን ኣውስትራልያን ዘምጽእወን ከብትን ኣፍራስን ምስቲ ኣብዚ ዝጸንሓ እንስሳታት ስለ ዝሓዋውስወን ዝነበሩ እዩ። እዚ ኸኣ እቲ ቀንዲ ካብ ወጻኢ ከምጽኦም ዝደረኾም ምኽንያት ኣብ ዓድዋ ተዋጊኦም ተሳዒሮም ስለ ዝተመለሱ ካብቲ መቐጸልታ ሓይሎም ንምድንፋዕ ዝገብርዎ ዝነበሩ ጎስጓስ እዩ ማለት እዩ። ግን ሕማም ሒዙሎም መጺኡ። ኣማኑኤል፣ ከመይ ጸኒሕካ? ጽቡቕ። ሓሙሻይ ዓመት በጺሕካ፣ ፕራክቲካል መዓስ ኢኹም ትወጹ? ወጺእና። ወጺእኹም ካብ ሓሙሻይ ዓመት? ሕጂ ካልኣይ ዓመት ፕራክቲካል ኣለኹ ማለት እዩ። እሞ ዶክተር፣ ሙሉእ ዶክተር ክትበሃልሲ ቀሪብካ ኢኻ ማለት እዩ። እወ፣ ንብል። ኣብ ኮሌጅ ሲ ናብ ጥዕና ዝኣትዉ ተምሃሮስ ዝበዝሑ ተምሃሮ ምሽ ኣብ ታሪኽ ንፉዓት ኣለዉ፣ ኣብ ካልኩሌሽን ንፉዓት ኣለዉ፣ ኣብ ከምዚ ሎጂክ ቻለንጅ ከዓ ንፉዓት ተምሃሮ ከዓ ኣለዉ። ሕጂ ናብ ጥዕና ዝኣትዉስ ከመይ ዓይነት ተምሃሮ እዮም ዝበዝሑ ናብ ኮሌጅ ጥዕና ዝጽንበሩ? ሎጂክ ቀንዲ ሎጂክ ኣሎ። ካልኣይ ከምዚ ዓወት ዝበሎ ዓንቶይ ከዓ ፓዝላት ምፍታሕ ገለ ዝኽእሉ ከም ደስ ዝብሎም፣ ንሰብ ምክንኻን ደስ ዝብሎም ምሻሎ ርህራሄ ገለ ዘለዎም ሰባት እዮም ዝመርፁ መብዛሕትኡ ማለት እዩ። ጽቡቕ። ኣብ ታሪኽ ከመይ እዩ ተገዳስነትካ? ጽቡቕ እግደስ እየ። ጽቡቕ። ንቐጽል በል፣ ኣጆኻ። ኢጣልያውያን ናብ ከበሳታት ኤርትራ ገጾም ክግስግሱ እንከለዉ፣ ካብ ህዝብና ግቡእ ተቓውሞ ኣይጎነፎምን። ናይ መኸተ ሓይሊ ህዝብና ዘዳኽሙ ሰለስተ ረቋሒታት ጥቐስ። ቀጻሊ ወረራት መሳፍንቲ ትግራይን ኣምሓራን፣ እቲ ለበዳ በዲዶን ዝተፈላለየ ሕማማትን ነይሩ። ብዓብዪ ኸኣ እቲ ወቕቲ ዓቢ ዓጸቦ ዝበሃል ካብ 1888 ስጋዕ 1892 ዝነበረ ማለት እዩ። ሙሉእ መልሲ። ሙሉእ መልሲ፣ ሙሉእ መልሲ። ኢጣልያውያን ናብ ከበሳታት ኤርትራ ገጾም ክግስግሱ እንከለዉ፣ ካብ ህዝብና ግቡእ ተቓውሞ ኣይገነፎምን። ናይ መኸተ ሓይሊ ህዝብና ዘዳኽሙ ሰለስተ ምኽንያታት ስለ ዝነበሩ እዮም። ንሶም ድማ ድርቂ፣ ኲናት፣ ጥሜት፣ ለበዳዊ ሕማማት ነይሮም። እዚ ድማ እቶም ህዝቢ ሲ ክመጽሎም ከለዉ ጥልያን የናግፈና ዝብል ርድኢት ነይርዎ ማለት እዩ። እሶም ከማን ምስሎም ነይሮም እዮም። ትፈልጥዋ ትኾኑ ኣምስላ? ኩሉ ጻዕዳ ኣሜሪካ እንድዩ ድሕሰብ ነይሩ ሽዑ። ኣሜሪካኖ ፈይፈይ፣ ኪሎ ሽኮር ንኣፈይ እንዳበሉ እዮም ደድሕሮም ድጎዩ ነይሮም። ምክንያቱ ድርቂ እዩ፣ ጥሜት እዩ። ጻዕዳ ዝተኸደነ ድበልዕ እንተሪኢኻ ኸኣ በቃ ክህበካ ኢኻ ትትስፎ። ብኸምኡ ድማ ብዘይ ዝኾነ ተጻብኦታት ናብ ኤርትራ ክኣትዉ ክኢሎም ማለት እዩ። ዩኤል ዓንደማርያም፣ ናባኻ እየ። ኣራይ። ከመይ ኣሎ ውድድር? ጽቡቕ ቤል ኣሎ። ተመሳሳሊ እዩ ዝመስል ዘሎ ዝነጥብኹም። ከምኡታት እዩ ዘሎ። ከመይ ኣሎ ሞራልካ ናይ ምስዓር? ቤላ። ኣመጋግባሲ ምስ ጥዕናናስ ኣዝዩ እዩ ዝተኣሳሰር። ስለዚ ኩሉ ግዜ ካብ መብርሂታት ምውሃብና ከመይ ክኸውን ኣለዎ ኣመጋግባና፣ ንስኻ ከኣ እስኪ ከተዘኻኽረና። ኣመጋግባ እኮ ስሩዕ፣ ማለት ስሩዕ ኣመጋግባ ቁርሲ፣ ምሳሕ፣ ድራር ተጌርካ ዝበለጸ እዩ። ካልኣይ ጎኒ ኣመጋግባ ከኣ እዚ ዓቐን ማይ ትሰትዮ ማለት እዩ። ዓቐን ማይ ትሰትዮ፣ ጽቡቕ፣ እንታይ ይበሃል? ኣብ ነብስናስ ጽቡቕ ሮል ኣሎ፣ ጽቡቕ ስራሕ ማለት እዩ። ላይክ፣ ከም መድሃኒት በሊዕካ ኣብ ኪድኒ እንድሕር ማይ ጥዕየርካ ደይሰቲኻ፣ ኣብኡ ኮንሰንትሬሽን፣ ኣብኡ እቲ መድሃኒት ትእከብ እሞ ጸጸር ኩሊት ክፈጥረልካ ክእል ዝኾነ ነገራት፣ ኤንድ ቀንዲ ኸዓ እዚ ብላድ ሰርኩሌሽን፣ ደምካ ማለት እዩ። ብዛዕባ ደም፣ ማይ ብብዝሒ ትሰቲ ተኾንካ፣ ዝኾነ ዓይነት ጻዕቂ ኣብቲ ደም ኣየጋጥምን እሞ፣ ጽቡቕ ገይሩ እቲ ናትካ ስርዓት ናይ ደም ክንቀሳቐስ ይኽእል እሞ፣ እቲ ሓንጎልካ እውን ብዓብዩ እቲ ዝበዝሐ ፐርሰንት ብማይ ዝቖመ ስለ ዝኾነ፣ ኣብቲ ናትካ ናይ ኒውሮሎጂካል ዲስኦርደር ከጋጥመካ ይክእል እዩ ማለት እዩ። ኦኬ። ማይ ምህላውናን ደይምህላውናንስ ክሳብ ናይ ሓንጎል ጽልዋ ኣለዎ? እዎ፣ ኣለዎ። ብሚእታዊት ሲ 20 ሚእታዊት ካብቲ ክንሰትዮ ዝግብኣና ማይ እንተጉዲልና ሲ፣ ርእስና 80 ሚእታዊት ካብቲ ንጥፈታቱ ዝጎድል ይበሃል። ስለዚ ሓቅነት ኣለዎ ማለት እዩ። እዎ፣ ሓቅነት ኣለዎ። ጽቡቕ። ተተግብረን ዲኻ እዚአን ኩለን ትብለን ዘለኻ? እዎ፣ ክሳብ ክንደይ ተተግብረን? ክሳብ ሓቂ፣ ኩለን። የተግብረ። ጽቡቕ። ሕራይ፣ ሳልሰይቲ ሕቶኻ ትስዕብ። መግዛእቲ ኢጣልያ ንብዙሓት ተመሓላለፍቲ ሕማማት ተቖጻጺሩ ከብቅዕ፣ ናህሮምን ብምውሳኽ ህዝቢ ምስቓይ ካብ ዝቐጸሉ ሕማማት ሰለስተ ጥቐስ። ቲቢ፣ ዓሶ፣ ፍንጣጣን። ምሉእ መልሲ። ምሉእ መልሲ። መግዛእቲ ኢጣልያ ንብዙሓት ተመሓላለፍቲ ሕማማት ተቖጻጺሩ ከብቅዕ፣ ናህሮም ብምውሳኽ ንህዝቢ ምስቓይ ካብ ዝቐጸሉ ሕማማት ፍንጣጣ፣ ቲቢ፣ ዓሶ ክንጠቅስ ንኽእል። እዞም ሕማማት እዚኦም ወላ 10 ግዜ ይቆጻጸርዎም ዘወስኾም ዝነበረ ቀንዲ፣ ንኣብነት ፍንጣጣ ክንብል እንተኾይንና፣ ከምቲ ኩልኹም ትፈልጥዎ ብወሲብ ዝመሓላለፍ እዩ። ምስ መግዛእቲ ምምጽኡ ኸኣ ከተማታት ስለ ዘስፋሕፍሓ ዝነበራ፣ እተን ገጠራት ከኣ ስለ ዝኽትማ ዝነበራ፣ ኩሉ ሰብ ናብ ከተማ ገጹ የምርሕ ነይሩ። ሕጂ ኣንስቶም ገዲፎም ከኣ ብዙሓት ይቀሳቐሱ ስለ ዝነበሩ፣ ብኡ መንጽር እቲ ናይ ዝሙት ይበዝሕ ነይሩ፣ እቲ ናይ ወጻእተኛታት ቁጽሪ ይበዝሕ ነይሩ፣ ምስኡ ከኣ እቲ ሕማማት ይበዝሕ ነይሩ ማለት እዩ። ቲቢ እንተልናኸ ስለምንታይ ይበዝሕ ነይሩ? ወይ ዓሶ? ቲቢ፣ ዓሶ እንተኢልና፣ ፎር ኤግዛምፕል፣ መጀመርታ ኣብቲ ከባቢ፣ መብዛሕትኡ መታሕት ቦታታት እንደጋጥም ነይሩ። ምስቲ ጣንጡ ምህላው እቲ ቦታ ማለት እዩ። ናውሌጅ ናይ፣ እዚ ፍልጠት ናይ ላምስያ፣ ዝኾነ ከመይ ጌርካ ትከላኸሎ ዓሶ ብዙሕ ፍልጠት ስለ ዘይነበሮ እቲ ህዝቢ ብኸምኡ ብብዝሒ ይላባዕ ነይሩ ማለት እዩ። ልክዕ። ሙሉእ መልሲ ናይ ብሓቂ መሊስካ ኢኻ። ንዝያዳ ንምንጻር። ሄራን፣ ናባኺ ክንቅጽል ኢና። ከመይ ነይሩ ትጽቢትኪ ናብ ቡያ ክትመጽኢ ምስ በልክሲ? ውድድር መጀመርታ ክትብል ከለኻስ ከምዚ ሕቶን መልስን ኮይኑ ይስማዓካ። ሕጂ ዝረኣኽዎ ግንስ ዋላ እዞም በዚ ምሳይ ዘለዉ ዋላስ ካብኦምስ ብዙሕ ነገር ተማሂረ ኮይኑ ትሰምዐኒ። ነንሕድሕድና። ከምዚኣስ ኣይተጸበኽዋን ነይረ። እናተመሃሃርካ ኮይኑ። እወ። ሄራን፣ ኣብዚ ሞያሲ ጓል ኣንስተይቲ ኢኺ፣ ኣብቲ ናይ ሕክምና ሞያ ከ ኣለኺ። እዚ ማለት ከኣ ኣብ ጥዕናሲ በቲ ኮይኑ በትስ ትሰርሒ ኣለኺ ማለት እዩ። ሕጂ ኩሉ ግዜ ከምቲ ክሓቶም ዝጸናሕኩ፣ ኣመጋግባና፣ ኣከባቢናስ ንጥዕናና ይጸልዉና እዮም። እስኺ ኸኣ ኣብቲ ስኒ ምዕራይ፣ ጥዕና ስኒ፣ ምብሕኻኽ ስኒ ከየጋጥም ትከላኸሊ ሰብ እንዲኺ። ንእግረ መገዲ ኸኣ መልክዕ ኢልክኒ ጸኒሕኪ እሞ፣ ደቂ ኣንስትዮሲ፣ ብዙሕ ግዜ መመላኽዒ ንጥቀም ኢና። ሕጂ ክሳብ ክንደይ ጎዳእ ምዃኑ እውን ደይፈልጥ የለን። ከመይ ግደፎ ኢልካዮ ሰብ ከኣ ኣይገድፎን ይመስለኒ። ከምዚ ስሞኪንግ ኪልስ እናረኣየ እዩ ሰብ ሽጋራ ድገዝኣ። ዘይፈልጥ ኮይኑ ኣይኮነን። ግን ክተርፍ ካብ ዘይከኣለሲ ከመይ ገይረን እንዳ ክጥቀማሉ ኣለወን እቲ ሜክኣፕ? እወ፣ ጽቡቕ ኣለኻ። እንደው ሕጂ ከምዚ ምሽ ኣብዚ ሕጂ ግዜ ዳርጋ ኣይጥቀምን እየ ዝብል ሰብ የለን። ግን ከምዚ ምሻሎ ካብኡ ናብኡስ ይምርኮስ እዩ። ብናቹራል ነገር እውን ክትጥቀም ትኽእል ኢኻ። ግድን ኣይኮነን ኬሚካላት ክንጥቀም። ግን እቲ ለውጡ፣ እቲ ዲፈረንስ ኣብ ክልቲኡ ዘሎስ፣ እንድሕር ደኣ ኬሚካላት ንጥቀም እንተኾይንና፣ ብጣዕሚ ቅልጡፍ ለውጢ ኢና ንርኢ። ዋላ ደሓን ሕጂ ኣብ ገጽ ዘሎ ብዙሕ ዓይነት ሜክኣፓት ስለ ዘሎ ማለት እየ። ሕጂ ብገጽ እንድሕር ደኣ ኬድናስ፣ ንኽትቀይሕ ካብ ብናቹራል ክጥቀም፣ ኣነ ኬሚካል ተተጠቂመ ቀልጢፈ ክበርህ ይኽእል እየ። ወይ እቲ ዝደለዮ ዘለኹ ጽባቐስ ከምጽኦ ይኽእል እየ። ግን እሱ ምሽ ኣብ ሓጺር ግዜ ከምጸልና ይኽእል እዩ። ግን ከምሻሎ ግዜ ግን ብጣዕሚ ሓጺር እዩ። ድሕሪ ገለ ግዜስ እቲ ዝነበርና ኣምጺናዮ ዘለና ዘይኮንስ ዋላ እቲ ዝነበረና ጽባቐ ዋላ ኢና ነጥፍእ። ሕጂ ዋላ ኣነ ከም ሄራን ማለት እዩ ክንጥቀም ንኽእል ኢና። ኣዋልድ፣ ጓል ስጋዕ ዝኾንካ ከኣ ግድን ጸቢቕካ ክትረአ ምሽ ጽቡቕ ነገር እዩ። ግን ስለምንታይ ናቹራል ዘይንጥቀም ዝብል ኣተሓሳብ ኣለኒ። ክምሻሎ ምስ ግዜ እኮ ክትበርህ ትኽእል ኢኻ። ብናቹራል ዋላ ፍሩታታት ንባዕሎምሲ ኣብኡ ዘሎ እቲ ናህና ኣብኡ ዘሎ ኒውትሪየንትስ ንዓናስ ይጠቕመና እዩ። ዋላ ኣብ ቆርበትና ብዙሕ ለውጢ ከነምጽእ ንኽእል ኢና። ሕጅስ ካብ ቅልጡፍን ንሓጺር ግዜ ዝኸይድ ንጥቀምሲ ስለምንታይ ቀስ ኢሉ ለውጢ ዘምጸልና? ዋላ ኸኣ ወዚኻ እኮ ትገብር፣ ምሽ ትቐይሕ ወይ ገለ እኮ ኣይኮንካን። ግንስ ወዝ ንባዕሉስ እኹል እዩ። ካልኣይ ከኣ ጽባቐሲ ኣብቲ ናይቲ ሰብ ርእሰ ተኣማንነት እዩ ዝምርኮስ ኢለ ስለ ዝሓስብ፣ መጀመርታ እሞ ነብስና ከም ዘለናያ ንቀበላ፣ ድሕሪኡ እቲ ጽባቐስ ባዕሉ እዩ ክወጽእ። ይመጽእ ዘይኮነስ ክወጽእ እዩ ባዕሉ። ክረአ እዩ። እወ። ሕጂ ንኣብነት እስከ ሕቶ ዳ ከይንውሓልኪ እምበር ካብተን ባህርያዊ ወይ ተፈጥራዊ ዝበልክየን እስከ ካፍል ኣብልና። ሕጂ ዋላ እስከ ፍሩታታት ንበሎ፣ ዋላ ፓፓዮ ኣሎ፣ ባናና። እዚ ሕጅስ ምሽ ቆርበትናስ የለስልሶ እዩ፣ ጽቡቕ ነገር እዩ። ሳልሰይቲ ሕቶ ክበል ትስዕብ። ቤት ትምህርቲ ነርስ ኣስመራ መዓስ ተኸፊታ? 1955። ሙሉእ መልሲ። ቤት ትምህርቲ ነርስ ኣስመራ ብ1955 እያ ተኸፊታ። ካብቲ መጀመርታ ደሰልጠነአን ከኣ እቲ ቀንዲ ዕላምኦም ከኣ ንኤርትራ ሙሉእ ዝኾና ነርሳት ምስልጣን እዩ ነይሩ። ቀዳሞት ከኣ 13 ደቂ ኣንስትዮ ብምስልጣን ጀሚራ ማለት እዩ ስርሓ። ዓወት ናባኻ እየ፣ ሳልሰይቲ ሕቶኻ እያ። ኣብዚ ኮሌጅ ሲ ናይ ሃማመተ ንጥፈታት ትሳተፍ ዶ? ኦ። ከም እንታይ ኮይንካ ትሳተፍ? ከም ኣካይዳ ኣካል። ኦኬ፣ ጽቡቕ። ኣካያዲት ኣካል ሕጂ ንጥፈታታ ኣብ ኮሌጅኩም ሲ ብቐረባ ትፈልጦ ኢኻ ማለት እዩ። ኦ። ከመይ እዩ? ኦ፣ ንጥፈታት ሃማማት እየ ኣብዚ ኮሌጅ ከም ኩለን ኮሌጃት ማለት እዩ። ኣብ ዝተፈላለያ ማሕበራት ወይ ድማ ውድባት ተፈላሊኻ ኢኻ ትሰርሕ። ከም ክለብ ሚኒ ሜድያ፣ ክለብ መሪሕ፣ ክለብ ኣበርክቶ ብሕብረተሰብ፣ ክለብ ልምዓት፣ ከምኡ ክለብ ምስኡ ዝተሓሓዝ ኣለዎ ማለት እዩ። ብዙሓት እዋ። ኣነ ኸኣ ኣብ ክለብ ኣበርክቶ ኣብ ሕብረተሰብ እየ ዝነጥፍ፣ ከም ክለብ ኣባል መሪሕ ማለት እዩ። ኣብ ክለብ ኣበርክቶ ኣብ ሕብረተሰብ ሕጂ ንገብሮ ኸኣ ጎስጓስ ምግባር ማለት እዩ። ጎስጓስ ክንብል ከለና ከኣኒ፣ ኣብዚ ከባቢና ዝርከቡ ቤት ትምህርትታት ኣለዉ። ነቶም ንኣሽቱ ኣሕዋትና ኣብ ትምህርቲ ዘለዉ ንዕኦም ክፈልጥዎ ዘለዎም ብዛዕባ ጥዕናዊ ሓበሬታታት ንህቦም ማለት እዩ። ገለ ካብኡ ኸኣ ብዛዕባ ጠንቂ ምትካኽን ሳዕቤናቱን እንታይ ክተወግዶ ኣለካ፣ ጠንቂ ዕሹግ መግብን ወይ ዕሹግ መግብን ሳዕቤናቱን እንታይ ይመስል፣ ገለ ዝኣመሰሉ ብዙሓት ንጥፈታት ነካይድ። ኣብዚ ውሽጢ ኮሌጅ ኣብ ንገብሮ ማእቶት ብምግባር ዝተበላሸወ ወይ ድማ ጓሓፍ መሓፍ እንድሕር ታልዩ ንዑ ንኣርያርዮ ብዙሕ ዓይነት ንጥፈታት ነካይድ ኢና። ኣሎ። ኣዝዩ ብዙሕ ንጥፈታት እዩ። እዚ ጎስጓስ ብኸመይ ተካይድዎ? ኣበይ ተካይድዎ? እወ፣ ሕጂ ነቶም ቤት ትምህርትታት ንነግሮም ወኪላት ኣለዉ ናይቲ ሃማመተኤ። ኣቐዲምና ንዖም ንሕብሮም እሞ ንዖም ዘድልዮም ብዛዕባ እዚስ ሓደ ኣርእስቲ የድልየና እዩ ወይ መግለጺ የድልየና እዩ ዝብል ምስቲ ናትና ዝተሓሓዝ እንድሕር ታልዩ ይነግሩና ኣቐዲሞም። ዘን ብድሕሪኡ ንሕና ኸኣ ብዛዕባኡ መጽናዕቲ ኣካይድና ናብቲ ቤት ትምህርቲ ብምኻድ ንዕኦም ንገልጸሎም ማለት እዩ። ጽቡቕ። ኣዝዩ ዓቢ ለውጢ እዩ ዘካይድ ዝኾን፣ ምኽንያቱ ብቐረባ ብዕድመኻ ኣዝዩ ናባኻ ዝቐርብ ሰብ ጌጋን ቅኑዕን ክነግረካ ከሎ ክትሰምዖ ይቐልል መስለኒ፣ ካብ ዘይትፈልጦ ወይ ኣብ ቲቪ ወይ ኣዝዩ ዓቢ ሰብ ኣብ ደረጅኡ ወሪድካ ከተረድኦ ስለ ትኽእል ማለት እየ ነቲ ንእሽተይ። ብዝያዳ ኸኣ ዋላ እውን ንስኻ ንዖም ክትገልጸሎም ኢልካ ኣብ ዝኸድካሉሲ በቲ ዝህቡኻ ርእይቶን ሕቶን ከኣ ተማሂርካ ትመጽእ እሞ ዘን ኩልኻ ኢኻ ብሓደ ትመሃር ማለት እዩ። ጽቡቕ፣ ጽቡቕ። ጽቡቕ ስራሕ እዩ። ናብ ሳልሰይቲ ሕቶና በል ከነብል። ኣብ እዋን ስርዓት ሃይለ ስላሴ ኣብ ኤርትራ ብመንግስቲ ኣብ ዝመሓደራ ሆስፒታላት 2174 ዓራውቲ ነበረ። ካብዚ እቲ 70 ዝርከበሉ ኣበይ ቦታ ነይሩ? ኣስመራን ምጽዋዕን። ሙሉእ መልሲ። ሙሉእ መልሲ። ኣብ እዋን ስርዓት ሃይለ ስላሴ ኣብ ኤርትራ ብመንግስቲ ኣብ ዝመሓደራ ሆስፒታላት 2174 ዓራውቲ ነይሩ። ካብዚ እቲ 70 ሚእታዊት ኣብ ኣስመራን ባጽዕን እዩ ነይሩ። ሕጂ ክንድዚ ብዝሒ ዓራት ከለና ግን፣ እዚ ኩሉ ንኤርትራውያን የገልግል ነይሩ ኢልካ ትሓስብ? ሕጂ ብብዝሒ ናይቲ ዓራት ደይኮነስ ብመጠን ዝወሃብ ዝነበረ ኣገልግሎት እንዲ ክረአ ዘለዎ። ሕጂ እቲ ኣብቲ ግዜ እቲ ዝወሃብ ዝነበረ ኣብ ኣስመራን ኣብ ባጽዕን ናይ ሰራዊትን ናይ ህዝብን ተባሂሉ ከዓኒ ኣብ ብዙሕ ይፈላለ ነይሩ ማለት እዩ። ስለዚ ሕጂ ልክዕ ንህዝቢ የገልግል ነይሩ እኳ ተዘይበለስ ኣዝዩ ውሑድ እዩ ዘገልግል ነይሩ ማለት እዩ። ሕጂ ካብዚ ቀንዲ ምኽንያታት ከኣ እቲ ቀንዲ መሳለጥያታት ብዘይካ ዓራት ዘይኮነስ ቀንዲ መሳለጥያታት ናይቲ ሕክምና ከኣ ጉድል ይብል ስለ ዝነበረ ሙሉእ ሙሉእ ኣገልግሎት ክህብ ኣይከኣልን እዩ። ብዘይቲ ካልኦት መሳለጥያታት ዓራት ክሰርሕ ስለ ዘይክእልሲ ኩሉ በይኑ ኣኻሊ ክጥቀመሎስ ኣይኮነን። ኣይንኽእልን። ልክዕ። ኣማኑኤል፣ ከመይ ኣሎ ውድድር? የለ፣ ጽቡቕ ኣሎ። እዞም ጁኒየርካ ይብድሁኻ ኣለዉ ድዮም ወላ ደሓን ትብድሆም ኢኻ መወዳእቱ? ሓያላት እዮም ዝመስሉ ምሳላ። ዕድመ ጽልዋ ኣለዎ ድዩ ኣብዚ ናይ ፍልጠት ጉዳይ ወላ ከም መጽናዕትኻ እያ? ኣብዚ ውድድር ኤክስፖዠር ማለት እዩ እምበር፣ ተመክሮ እዩ እምበር ዕድመ ኣይኮነን። ንስኻስ ንምንታይ ተቓሊዕኻ እዩ ዝውስነካ እምበር፣ ዕድመስ ብዙሕ ኣይኮነን። ዕድመ ዋላ 100 ዓመት ዝገበረ ዋላ ሓንቲ ዘይፈልጥ ክትረክብ ትኽእል ኢኻ። ግን ኤክስፖዠር ንምንታይ ተቓሊዕ፣ እንታይ ተትገብር ነርካ ንጥፈታት ገለ እዩ ዝጽልወካ ማለት እዩ። ንኣብነት ንስኻ ኣብ ምንታይ ትነጥፍ ነርካ? ኣብ ትርፊ ግዜኻ ምንታይ ተሕልፎ ካብ ትምህርቲ ወጻኢ? ኣብ ክሳይ ኣብ ስፖርት ነጥፌ፣ ኣብ ናይ ሃማመተ ነጥፌ፣ ኣብ መጽሓፍቲ ምንባብ ከኣ ናይ ታሪኽ ናይ ዝኾነ መጽሓፍቲ የንብብ እየ ማለት እዩ። ጽቡቕ። ኣብዛ ናይ ዕድመ ዝበልካያ ግን ዝሰማማዕ እየ። ብኸምኡ እዮም ከኣ ሕብረተሰብና ሲ ለባም ጸውዕ ሸያብ ኣይትጸውዕ ዝበሃል። ምስ ዕድሜኻ ግን እንዳ በላሕካ ክትከይድ ከኣ ልምዳዊ ወይ ባህርያዊ ማለት እዩ። ሳልሰይቲ ሕቶኻ፣ ንልምዳውያን ፈወስቲ ዝከታተልን ዝቆጻጸርን ዝነበረ ክፍሊ ህዝባዊ ግንባር እንታይ ይበሃል? ክፍሊ ህዝባዊ ምምሕዳር ይበሃል። ምሉእ መልሲ። ምሉእ መልሲ። ንልምዳውያን ፈወስቲ ዝከታተልን ዝቆጻጸርን ዝነበረ ክፍሊ ህዝባዊ ግንባር ክፍሊ ህዝባዊ ምምሕዳር እዩ ዝበሃል ነይሩ። ብዛዕባ ልምዳዊ ፍወሳ እንታይ ርድኢት ኣለካ? ክሳብ ክንደይ ትቕበሎ ወይ ብዛዕባኡስ እንታይ ትኽእል? ሕብረተሰባት ኩሉ ግዜ ነናቶም ኣገባብ ኣፈዋውሳ ኣለዎም እንድዩ። እዋ። እቲ ልምዳዊ ፍወሳ ከዓ ንነዊሕ እዋን ዝማዕበለ ካብ ማለተይሲ ሕማማት ኣብ ዝኾነ ሕብረተሰብ ተፈልዩ ይፈልጥ እዩ። ነናቶም መምስ ከባቢኦም ዝሰማማዕ፣ መምስ ናቶም ሃብትታት ወይ ጸጋታት ናይቲ ከባቢ ዝሰማማዕ ዝኾነ ልምዳዊ ፍወሳ የጥርዮም ማለት እዩ። ሕጂ ልምዳዊ ፍወሳ ዝበዝሐ ሚእታዊት ጎዳኢ እዩ። ማለት ሓደ እቲ ዝበዝሐ ኣብ እምነት እዩ ዝምርኮስ፣ ካልኣይ ከዓ እቲ ንጹር ዝኾነ ወይ ከዓ ፐርሳይስ ዝኾነ ልክዕነት የብሉን ማለት እዩ። ካልኣይ ይፈላለ እዩ ከዓ ኣብቲ ሓደ ተጠቀመሉ ኣብቲ ሓደ ተጠቀመሉ ብዝሕን ዓቐነትን ከዓ ዶዝ ወይ ከዓ ዶዜጅ ኣይሕሉን እዩ ማለት እዩ። እሱ ኣሎ። ካልኣይ ከዓ እቲ ጥረ ነገራት ንምፍዋስ ዝጥቀመሉ ከዓ ብልክዕ ኣይከይድን እዩ ማለት እዩ። ገሊኦም ጎዳእቲ ነገራት ይሕወስዎ ማለት እዩ። ነቲ ፈዋሲ ቀንድስ ጎዳእቲ ነገራት ይፈወስዎ። ሕጂ ሓልክታት ይበዝሖ ማለት እዩ። ጽቡቕ። ስለዚ ሲ እቲ ዘድልየና እናወሰድና እቲ ዘየድሊ ከዓ ብናይ ዘመናዊ ሕክምና መምርሒ ክንክተል ኣለና ማለት እዩ። ሓቅኻ ኣለኻ። ወላ ዶክተር ተኸስተ እውን ኣብታ መጽሓፉ ከምኣ ክብል ብዝያዳ እዩ ጸቒጥላ። እቲ ኩሉ ነወግዶ ማለት ወይ ከዓ ኩሉ ንኽተሎ ማለት ኣይኮነን። እቲ ዘድሊ እናተኸተልና እቲ ዘየድሊ ከዓ እንዳገደፍና ክንከታተሎ ብል ማለት እዩ። እዚ ከዓ ናይ ሞያኹም ስራሕ ይኸውን። እቲ ዘድልየና ክትቡና፣ እቲ ዘየድልየና ከዓ ክትኣልዩልና። ዮኤል፣ ናይ መወዳእታ ሕቶኻ እያ። ኣራይ። ጂኦግራፊያዊ ኣቀማምጣ ንጥዕና ህዝቢ ካብ ዝጸልወሉ መገዲ ሰለስተ ግለጽ። ጂኦግራፊ ኣቀማምጣ ካብ ዝጸልወሉ መንገድታት ቀዳማይ እቲ ጂኦግራፊ ኣቀማምጣ ናቱ ክላይሜት ማለት ወይ ኩነታት ኣየር፣ ካልኣይ እቲ ጂኦግራፊ ኣቀማምጣ ንህዝቢ ዘራኽብ ወይ ኣየራኽብን ከመይ ማለት፣ ኣብ ገማግም ባሕሪ ተኾይኑ እቲ ጂኦግራፊ ኣቀማምጣ ምስ ካልኦት ሃገርታት ብንግዲ ከራኽብ ስለ ዝኽእል እቲ ቦታ ኢፌክት እዚ ጉድኣት ወይ እዚ ጽልዋ ኣለዎ። ጽልዋ ኣለዎ ማለት እዩ። ሳልሳይ ከዓ ከመይ እዩ? ጂኦግራፊ ኣቀማምጣስ ፎር ኤግዛምፕል እዚ ኣብ መታሕት ተኾይኑ ጣንጡ ዝበዝሖ ቦታ ገለ ስለ ዝኾነ ንሕማማት ከም ትቃላዕ ገብረካ ማለት እዩ፣ ከም በዓል ዓሶ። ጽቡቕ። ሰለስተ ነጥቢ ኣምጺኻ ኣለኻ። ጂኦግራፊያዊ ኣቀማምጣ ንጥዕና ህዝቢ ካብ ዝጸልወሉ መገዲ፣ እቲ ክሊማ ጥዑምን ልዙብን ምስ ዝኸውን፣ እቲ ሕብረተሰብ ዝሓሸ ጥዕና ክህልዎ ይኽእል። ዘይምቹው ክሊማ፣ ማለት ኣጻምእ፣ ብርቱዕ ጸሓይ፣ ዶሮና፣ ሑጻ ኸኣ ጠንቂ ዝተፈላለዩ ሕማማት፣ ንኣብነት ከም ናይ ዓይኒ ክኸውን ይኽእል። ካልእ ክሊማ ንጥዕና ህዝቢ ዝጸልወሉ ቁጠባዊ፣ ፖለቲካዊ፣ ማሕበራዊ፣ ባህላዊ ረቑሒታት እውን ኣለዎ። ሳልሳይ ድማ ክሊማ ናይ ሓደ ህዝቢ ዘራትን ጥሪትን እንታይ ከም ዝኸውን ስለ ዝውስን፣ እዚ ድማ ንስርዓተ ኣመጋግባን ኣነባብራን ስለ ዝውስን ንጥዕና ወዲ ሰብ ይጸልዎ እዩ። ሄሩ ናባኺ ኢና። ናይ መወዳእታ ሕቶ ኸኣ፣ ኣብ ሕብረተሰብ ጠንቂ ዝተፈላለዩ ሕማማት ዝኾኑ ኣርባዕተ ልምድታት ዘርዝር። ሕማማት፣ ብዘይ ኣፍልጦ ዝግበር ነገራት። ኣይረኸብክያን ኣለኺ፣ እስከ ኣነጽርያ። ክንቅጽል። ብብዝሒ ነገር ዝግበር፣ ከምዚ ምሻሉ ካብ ዓቐን ወጻኢ ዝግበር ነገራት ክኸውን ይኽእል እዩ። ሕጂ ከም በዓል ከመይ ማለት እዩ? ፈትኒ። ደሓን። ኣብ ሕብረተሰብ ጠንቂ ዝተፈላለዩ ሕማማት ዝኾነ ኣርባዕተ ልምድታት ዘርዝር እያ ነይራ እታ ሕቶ። ገለ ካብኦም ድማ ኢደ ሰብ፣ ጠቢብ፣ ጋኒን፣ ከርበ፣ ዛር፣ ውቃበ፣ ቆለ። እዚ ኣብ ዝተፈላለየ ሕብረተሰባት ጠንቂ ዝተፈላለየ ሕማማት ምዃኑ ይጥቀሰሉ እዩ ማለት እዩ ብልምዲ። ዓወት፣ ናይ መወዳእታ ሕቶኻ እያ። ከመይ ጸኒሑ ውድድር? ጽቡቕ። ከመይ ነይሩ ትጽቢትካ? ከመይ ረኺብካዮ ኸ? ኣዛናዪ፣ ኣወዳዳሪ፣ መሃሪ ተጸበዮ፣ ከምኡ ኸኣ ረኺበዮ። ጽቡቕ ኣሎ። ሕረ ጽቡቕ፣ ራብዐይቲ ትበል ኣላ። ቅድሚ ምምጻእ ዘመናዊ ሕክምና፣ በቶም ኣብ ሃገርና ዝመጹ ዝነበሩ በጻሕቲ ብተደጋጋሚ ዝተጠቕሱ ንህዝብና ካብ ዘህለቑ ሕማማት ኣርባዕተ ጥቀስ። ፍንጣጣ፣ በዲዶ፣ ሸሮኽ፣ ዓሶ። እስከ ኣይ ዘይተንከፍካየን ኣለኻ፣ ካብዘን ዝበልካየን ከኣ ሓንቲ ጠቐስካን ኣለኻ እንዲኻ፣ ግዜኻ ተጠቀመላ። ቲፎ፣ ፌራ። ሙሉእ መልሲ። ሙሉእ መልሲ ዓወት። ቅድሚ ምምጻእ ዘመናዊ ሕክምና፣ በቶም ናብ ሃገርና ዝመጹ ዝነበሩ በጻሕቲ ብተደጋጋሚ ዝተጠቕሱ፣ ንህዝብና ድማ ካብ ዘህለቑ ሕማማት በዲዶ፣ ቲፎ፣ ሸሮኽ፣ ዓሶን ኢንፍሉዌንዛን እዮም ነይሮም። ቅድሚ ናብዛ ራብዐይቲ ናይ መወዳእታ ሕቶና ኣማኑኤል ምቕራበይ፣ እስከ ብዛዕባ እዘን ሕማማት ሓፈሻዊ መረዳእታ ክትበና፣ ብፍላይ ከኣ ብዛዕባ በዲዶን ቲፎን ማለት እዩ። በዲዶ ሕጂ ብልምዳዊ ኣጸዋውዓ እንታይ ኢና ንብሎ? ስሞል ፖክስ እዩ ዝበሃል እዚ ሕማም። ካብቶም ኤራዲኬትድ ዝኾኑ ወይ ዝጠፍኡ ሕማማት እዩ ኸኣ ዝበሃል። እዚ ከኣኒ ከም ዕንፍሩር ኣብ ቆርበት ብምውጻእ፣ ከምኡ ዓይነት ምልክታት ከኣ ኣለዎ ማለት እዩ። እቲ ካልኣይ ሕማም ቲፎ እንድሕር ተኾይኑ ከኣኒ ረስኒ ዘለዎ ወይ ድማ ታይፈስ ፊቨር ንብሎ ማለት እዩ። ቲፎ ንብሎ ረስኒ ዝገብር ኣዝዩ ከኣኒ ቀታሊ ሕማም እዩ ከኣ። በዲዶ ኣብዚ እዋን እዚ ብመውጋእቲ ማስብ ብቫክሲንስ ጠፊኡ እዩ፣ ምሽ ዶ? እዎ። ቅድሚ ቫክሲን ምምጽኡ ግን ብልምዳዊ ሕብረተሰብ ኣብ ኤርትራ ሓደ ጥበብሲ ረኺቦም ነይሮም። ካብ ሰብ ናብ ሰብ ዘይሰጋገረሉ ምኽንያት እንታይ ይበሃል ይኾን? ካብ ሰብ ናብ ሰብ ዘይሰጋገሩሉ ዘይኮነስ፣ ልምዳዊ ክታበት ወይ ምብያን ንብሎ እዩ ነይሩ። እሱ ኸኣ ነቲ ኣካላት ጠቢሕካ፣ ካብቲ ዝሓመመ ሓደ ቅምሶ ወሲድካ፣ ካብቲ ቁስሊ ናቱ ኣብቲ ደም ትገብሮ እሞ፣ ብኡ ገይሩ ከኣ ተጻዋርነት የጥሪ ወይ ኢሚኒቲ የጥሪ ገይሩ ተባሂሎም ከኣ፣ ካብቲ ኣዝዩ ዘደንቕ ዝነበረ ከኣ ክታበት ነይሩ ንብሎ ኤርትራ ከኣ እዚ ነይሩ። ካብ ውሽጢ ዓዲ ዝተሰርሐት ክታበት ክሳብ ክንደይ ኣሰካፊ ግን ነይሩ? ምኽንያቱ እቲ ዶዝሲ ብዘይ ዓቐን ስለ ዝግበር ዝነበረሲ ክሳብ ክንደይ ኣሰካፊ ነይሩ? ወይ ድማ ናብ ዓወት ዶ ይጸሪ ወላ ናብ ደስግእ ኣገባብ? እወ፣ ሕጂ ካብቲ ምልክታት ተመርኪሶም ምስቲ ውጽኢት ኣዳራእዩን እዮም ዝገብርዎ ነይሮም። ሕጂ እቲ ቫክሲን ክትህቦ ከለኻ ከኣኒ ዝመተ ኣካል ናይቲ ወይ ድማ ከጥቅዕ ዘይክእለሉ ኩነታት ኢኻ ትህብ። ኣብዚ ግን ነቲ እንስሳ ወይ ነቲ ፍጥረት ንብሎ ዘለና ከም ዘለዎ ናብቲ ሰብ ይወግእዎ ስለ ዘለዉ ወይ እውን ብዙሕ መጽናዕቲ ከኣ ስለ ዘይተገበረሉ ኢሚኒቲ ንኸጥሪ ድዩ ዘይንኸጥርን ከኣኒ ካብ ዓቕሊ ጽበት ዝተላዕለ ክኸውን ይኽእል እዩ። ግን ከኣ ኢሚኒቲ ዘጥሪ እውን ክኸውን ይኽእል እዩ። ግን መጽናዕታዊ ዘይተደገፈ ስለ ዝኾነ ሓደገኛ ከኣ ክኸውን ይኽእል እዩ ማለት እዩ። እሺ፣ ጽቡቕ። የቐንየልና። ኣማኑኤል፣ ናይ መወዳእታ ሕቶኻ እያ። ጽቡቕ። ጽቡቕ ዕድል እምነየልካ። ልኡኽ መንግስቲ ፖርቱጋል ባጽዕ ምስ ኣተወ፣ ብ1520 ማለት እዩ፣ ዝተራእየ ለበዳዊ ሕማም ንምፍዋስ ሕብረተሰብና ዝጥቀመሉ ዝነበረ ቀንዲ ኣገባብ ፍወሳ ሰለስተ ጥቐስ። ናይ ማላርያ ማለት ዲኻ ትጠቅስ? ናይ ምንታይ? ዝተራእዩ ለበዳዊ ሕማማት ብሓፈሻ ዝነበሩ። ምውሻብ ነይሩ፣ ምፍላይ ሕሙማት ካብ ጥዑያት። ንምፍዋስ እያ ግን እታ ሕቶ፣ ኣስተውዕለላ። ኣረ፣ ማይ ምስታይ፣ መደቀሲ፣ ማይ ምጥልቃይ፣ ምርብራብ መደቀሲ ኸኣ። ኣጆኻ ቀጽል። ምውሻብ ነይሩ፣ እዋ። ምፍላይ ካብ ሕሙማት ነይሩ፣ ምንቅስቓስ ይድርቱ ነይሮም። እቲ ልምዳዊ ዝበሃል ኣፈዋውሳኸ? ምግርናብ፣ ምሕጓም፣ ምጽፋይ። ሰለስተ ነጥቢ ረኺብካ ኣለኻ። ልኡኽ መንግስቲ ፖርቱጋል ባጽዕ ምስ ኣተወ፣ ብ1520 ዝተራእየ ለበዳዊ ሕማም ንምፍዋስ ሕብረተሰብና ዝጥቀመሉ ዝነበረ ቀንዲ ኣገባብ ማሕጎማ ምኽላሕ ዘውጽእ ፈውሲ ቡርጋ ክኸውን ከሎ፣ ሰለስተ ነጥቢ መርከቢኻ ዝጠቐስካዮ እውን ንዓሶ ንመከላኸሊ ከም ፈውሲ እዮም ዝጥቀሙሉ ነይሮም። ወላ ማዕረ ክንድኡ ይስራሕ ኣይስራሕ ካልእ ሕቶ እዩ፣ ግን እቲ ሕብረተሰብ ከም ቀንዲ ፍታሕ ፈውሲ ዓሶ ዝገብሮ ዝነበረ ልምድታት ስለ ዝኾነ፣ ሰለስተ ነጥቢ ረኺብካ ኣለኻ ማለት እዩ። ክቡራትን ክቡራንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ንሎሚ ዝበልናዮ ቀዳማይ ክፋል ናይ ቀዳማይ መድረኽ ውድድር ኣብዚ ወዲእና ኣለና። ኣብ ዝመጽእ ሰሙን ብኻልእ ውድድር ክንራኸብ ኢና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።